ዕዙዝ ሰላምታና ተቐበሉ። ፈነውና ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ሎም ሓሙስ 6 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹም። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ብምኽንያት ዝኽሪ ስርሒት ፈንቅል ዝተዳለወ ምርኢት ስእልን ቅርጻን ሎሚ ተኸፊቱ። መውል ጨንፈር ጋሽ ባርካ ዝርግሐ ልቓሕ ብ60 ሚእታዊት ከም ዝዓበየ ገሊጾም። ኣብ ኢጣልያ፣ ቀጠርን ጀርመንን ዝነብሩ ኤርትራውያን ዝተፈላለያ ንጥፈታት ህዝባዊ ዲፕሎማሲ ኣካይዶም። ኣብ ዜናታት ወጻኢ፣ ቻይናን ፓኪስታንን ቁጠባዊ፣ ዲፕሎማስያዊ፣ ወተሃደራውን ጸጥታውን ዝምድነን ከደንፍዓ ተሰማሚዐን። ወርሒ ጥሪ 2025 ብዓለም ደረጃ እታ ዝለዓለ መጠን ሙቐት ዝተመዝገበላ ከም ዝኾነ ተገሊጹ። ሩስያን ዩክሬንን ተወሳኺ ምልውዋጥ ምሩኻት ከም ዘካየዳ ተቓሊሑ። ዝርዝር ዜና። ብምኽንያት መበል 35 ዓመት ዝኽሪ ስርሒት ፈንቅል ዝተዳለወ ንንጥፈታት ዝተፈላለያ ሚኒስትሪታት ዘንጸባርቕ ምርኢት ስእሊ፣ ቅብኣን ቅርጻን ሎሚ ተኸፊቱ። ወኪል ኤሪና ኢብራሂም ዑመር ዘዳለዎ ዜናዊ ጸብጻብ ኣብርሃም ዓንደማርያም ከቕርቦ እዩ። ብምኽንያት መበል 35 ዓመት ዝኽሪ ስርሒት ፈንቅል ዝተዳለወ ምርኢት ስእሊ ቅብኣን ቅርጻን ሎሚ 6 ለካቲት ኣብ ሰዓታት ንግሆ ኣብ ባጽዕ ብሚኒስተር ሃብቲ ባሕሪ ኣቶ ተወልደ ቀላቲ ተኸፊቱ። እቲ ምርኢት ስነ ጥበባዊ መደባት ሚኒስትሪ ምክልኻል፣ ኩሉ መዳያዊ ንጥፈታት ሚኒስትሪ ሃብቲ ባሕሪ፣ ሓይሊ ባሕሪ ኤርትራ፣ ከምኡውን በዓል መዚ ወደብን ጨናፍር ሚኒስትሪታትን ዘንጸባርቕ እዩ። እዚ ከምዚ ኢሉ እንከሎ፣ ብምኽንያት ዝኽሪ ስርሒት ፈንቅል ብጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ተወዲቡ ኣብ መንጎ ተምሃሮ ክካየድ ዝጸንሐ ፍልጠት ጠቀስ ውድድርን ስፖርታዊ ንጥፈታትን ብ5 ለካቲት ተዛዚሙ። ብመሰረት እቲ መደብ፣ ተምሃሮ ካልኣይ ደረጃ ኣብያተ ትምህርቲ ውድድር ሓፈሻዊ ፍልጠት፣ ተምሃሮ ማእከላይ ደረጃ ግጥማት ኩዕሶ እግሪ፣ ሰራሕተኛታት መንግስቲ ድማ ውድድራት ሓጺር ዛንታን ግጥምን ከም ዘካየዱ ወኪል ኤረና ሓቢሩ። ኣብ ጨንፈር ሚኒስትሪ ትምህርቲ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር መሓመድ ዓብደላ ኣብ ዘስምዖ ቃል፣ እቲ መደብ ኣካል ናይቲ መበል 35 ዓመት ዝኽሪ ስርሒት ፈንቅል ንምድማቕ ዝሰላሰል ንጥፈታት ከም ዝኾነ ብምሕባር፣ በብዓመቱ ብትሕዝቶ እናሰፍሐ ምምጽኡ ንኣገዳስነት ናይቲ ጽምብል ዝገልጽ ምዃኑ ኣገንዚቡ። ፈንቅል ቅኑዕ ሕርያ ብዝብል ቴማ ዝበዓል ጽምብል መበል 35 ዓመት ዝኽሪ ስርሒት ፈንቅል ጽባሕ 7 ለካቲት ኣብ ሰዓታት ንግሆ ብዝካየድ ኣትለታት ኤርትራ፣ ኬንያ፣ ኡጋንዳን ደቡብ ሱዳንን ዝሳተፍዎ ውድድር ፍርቂ ማራቶን ምብራቕ ኣፍሪቃ ብወግዒ ክኽፈት እዩ። ናብ ካልእ ዜና ምስ ንሰግር፣ መደብ ውህለላን ንኡስ ልቓሕን መውል ጨንፈር ጋሽ ባርካ ብሰንኪ ሕጽረት ገንዘብ ካብ ኣፍራይነት ዝበኩር ዜጋ ኣይክህሉን እዩ ብዝብል ቴማ ብ4 ለካቲት ኣብ ባረንቱ ዘቃንዖ ገምጋም ዝርግሐ ልቓሕ ኣብ 2024 ብ60 ሚእታዊት ከም ዝዓበየ ገሊጾም። ኣብ ዝቐረበ ጸብጻብ፣ ቁጽሪ ተለቃሕቲ ብደረጃ ዞባ ኣስታት 35,000 ከም ዝበጽሐ፣ ናብ ዓማዊል ካብ ዝተዓደለ 64 ሚልዮን ናቕፋ እቲ 62 ሚእታዊት ኣብ ሕርሻዊ ልምዓት ከም ዝወዓለ፣ ምስ ናይ 2023 ብምንጻር ድማ ምእካብ ልቓሕ ብ37 ሚእታዊት ከም ዝዓበየ በሪሁ። ሓለፍቲ ኣብያተ ጽሕፈት መውል ኣብ ባረንቱን ተሰነይን ኣቶ ሞጎስ መሓርን ኣቶ ታደሰ መብራቱን ኣብ ዝሃብዎ መግለጺ፣ እቲ ዕላማ ኣብ ርሑቕ ገጠራትን ሓውሲ ከተማታትን ዝርከቡ ብሰንኪ ራሕቂ፣ ትሕጃን ካልእ ጸገማትን ካብ ወግዓውያን ፋይናንሳውያን ትካላት ናይ ምልቃሕ ዕድል ዘይብሎም ዜጋታት ኣብ ከባቢኦም ብቐሊሉ ልቓሕ ዝረኽብሉ ዕድል ብምፍጣር፣ ኣፍራይነቶም ክብ ብምባል መነባብሮም ንከመሓይሹ ምሕጋዝ ከም ዝኾነ ብምጥቃስ፣ ነዚ ንምስማር ምስ መሻርኽቲ ኣካላት ብምውሃድ ውጽኢታዊ ስራሕ ይዕመም ከም ዘሎ ኣረዲኦም። ግዝያዊ ኣካያዲ ስራሕ ማእከላይ ቤት ጽሕፈት መውል ኣቶ ታፍላ ኣስመሮም ብወገኑ፣ ንኣገዳስነት ምግምጋም መስርሕ ምዕዳልን ምእካብን ልቓሕ ብምብራህ፣ ናብ ዓማዊል ተዋፊሩ ዘሎ ገንዘብ ንምምላስ ንዝተሓባበሩ ዘለዉ መሻርኽቲ ኣካላት ብምምስጋን፣ ኣባላት ኣብ ስርሖም ሓላፍነታውያን ክኾኑ ኣዘኻኺሮም። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዝሃቦ መዛዘሚ ቃል፣ መውል መነባብሮ ዜጋታት ንምምሕያሽ ንዘካየዶ ዘሎ ጻዕሪ ድሕሪ ምስጋን፣ ዘጋጥሙ ሽግራት ኣብ ምፍታሕ ብቐንዱ ድማ ኣብ ምምላስ ልቓሕ ደገፍ ምምሕዳር ዞባ ከም ዘይፍለዮም ኣረጋጊጾም። ኣብ ሚላኖን ሮማ ኢጣልያ፣ ኣብ ዶሓ ቀጠር፣ ከምኡ እውን ኣብ ፍራንክፈርት ጀርመን ዝነብሩ ኤርትራውያን ዝተፈላለያ ንጥፈታት ህዝባዊ ዲፕሎማሲ ኣካይዶም። ከካብ ቦትኡ ዝበጽሓና ሓበሬታ መልክዕ ጸብጻብ ተዋሂዱ ኣሎ። ገረመስቀል ገረዝጊሄር ከቕርቦ እዩ። በዚ መሰረት ኣምባሳደር ኤርትራ ኣብ ኢጣልያ ኣቶ ፍስሃጽዮን ጴጥሮስ ብ26 ጥሪ ኣብ ሚላኖ፣ ብ2 ለካቲት ድማ ኣብ ሮማ ኣብ ገስጋስ ትምህርቲ ሃገርና ዘተኮረ ህዝባዊ ሰሚናራት ኣካይዱ። ኣምባሳደር ፍስሃጽዮን ኣብ ዝሃቦ መግለጺ፣ ምዕብልቲ ሃገርን ስልጡን ሕብረተሰብን ብዝተምሃረ ዓቕሚ ሰብ ስለ ዝረጋገጽ፣ መንግስቲ ኤርትራ ኣብዚ መዳይ እዚ ገዚፍ ወፍሪ ብምግባር፣ ዜጋታት ክሳብ ላዕለዋይ ደረጃ ብናጻ ክመሃሩ ዕድላት ከም ዝፈጠረን ከም ዘተባብዐን ብምጥቃስ፣ ከም ውጽኢት ናይዚ ኣብ ፈለማ ዓመታት ናጽነት 80 ሚእታዊት ዝነበረ መጠን መሃይምነት ኣብዚ እዋን እዚ ናብ 20 ሚእታዊት ከም ዘንቆልቆለ ኣብሪሁ። ኣምባሳደር ፍስሃጽዮን ኣስዒቡ፣ ነቶም ኣብ ምሕዱግ ከባቢታት ዝነብሩ ዜጋታት ዘገልግላ ኣሕደርቲ ኣብያተ ትምህርቲ ንምስራሕ ወጺኡ ዘሎ ፕሮጀክት ንምዕዋት፣ ኣብ ኢጣልያ ዝነብሩ ዜጋታት ዓቕሞም ዘፍቅዶ ኣበርክቶ ክገብሩ ጻውዒት ኣቕሪቡ። ተሳተፍቲ ብወገኖም፣ ነዚ ቅዱስ ሓሳብ ኣብ ግብሪ ንምትርጓም ዘለዎም ድልውነት ብምርግጋጽ፣ ንእለት ገንዘብ ከዋጽኡ ከም ዝጀመሩ ካብቲ ቦታ ዝበጽሓና ሓበሬታ ኣፍሊጡ። ተመሳሳሊ ሰሚናራት ኣብ ኩለን ከተማታት ኢጣልያ ክካየድ ምዃኑ ብተወሳኺ ተፈሊጡ ኣሎ። ብኻልእ ወገን ድማ፣ ማሕበረ ኮም ኤርትራውያን ነበርቲ ቀጠር ታሽዓይ ጉባኤኡ ብ1 ለካቲት ኣብ ከተማ ኣዶሓ ኣቃኒዑ። ተሳተፍቲ ንዝተዓመ ንጥፈታት ድሕሪ ምግምጋም፣ ተራን ኣበርክቶን ማሕበረ ኮም ኣብ ሃገራዊ መደባት ንምዕዛዝ ኣብ ዝሕግዝ መዳያት ዘትዮም። ኣምባሳደር ዓሊ ኢብራሂም ኣብ ዘስምዖ ቃል፣ ማሕበረ ኮም ሓድነትን ጥምረትን ዜጋታት ንምድልዳል ንዘካይዱ ንጥፈታት ብምምጓስ፣ ኣባላት ንዓወት ሃገራዊ መደባት ኣበርክቶኦም ከዕዝዙ ተላብዩ። ኣብ መወዳእታ ተሳተፍቲ ንማሕበረ ኮሞም እትመርሕ ሓዳስ ኣካያዲት ኣካል መሪጾም። እዚ ከምዚ ኢሉ እንከሎ፣ ብምኽንያት መበል 45 ዓመት ዝኽሪ ምምስራት ሃገራዊ ማሕበር ኤርትራውያን ደቂ ኣንስትዮ ብ1 ለካቲት ኣብ ከተማ ፍራንክፈርት ጽምብል ተኻይዱ። ኣብዚ ካብ ማእከልን ሰሜናውን ጀርመን ዝመጸ ኣባላት ንኡስ ጨናፍር ሃማደአን ካልኦት ዕዱማትን ዝተሳተፍዎን ሰሚናራት ዘጠቓለለን ጽምብል፣ ኣደ መንበር ሃማደአ ጨንፈር ጀርመን ወይዘሮ ልኡል ተወልደ፣ ማሕበር ኣብ ዝሓለፈ 45 ዓመታት ዘሰላሰሎ ኣግእዞ ደቂ ኣንስትዮ ማእከል ዝገበረ ንጥፈታትን ውጽኢቱን ኣብሪሃ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብወገኑ፣ ሃገራዊ ማሕበር ደቂ ኣንስትዮ ኤርትራ ንኤርትራውያን ደቂ ኣንስትዮ ኣብ ምንቃሕ፣ ምውዳብን ምምእዛንን ንዝተጻወቶ ኣብነታዊ ተራ ብምጥቃስ፣ ጨንፈር ጀርመን ኣብ ምኹስኳስ ሓድሽ ወለዶታት ዕቱብ ጻዕርታት ከካይድ ተላብዩ። ጠቕላሊ ቆንስል ኤርትራ ኣብ ፍራንክፈርት ኣቶ ክብረኣብ ተኸስተ ብወገኑ፣ ከምዚ ዝኣመሰለ መደባት ኣብ ምንጻር መጻኢ መደባት ዘለዎ ኣበርክቶን ተራን ልዑል ምዃኑ ብምግላጽ፣ ኣባላት መሪሕ ተርአን ከዕዝዛ ኣዘኻኺሩ። በዓል ስልጣን ኣግራብን እንስሳ ዘገዳምን ጨንፈር ዞባ ሰሜናዊ ቀይሕ ባሕሪ ኣብ 2024 ዝዓመሞ ንጥፈታት ምስ ናይ ብድሆታቱ ብምግምጋም፣ ኣብ መደባት ናይዚ ዓመትን ምቅሊስ ስራሕን ዘትዩ። ወኪል ኤሪና ኢብራሂም ነፋዕ ንዘዳሎ ዜናዊ ጸብጻብ ፎርቱና ዓንዶም ከተቕርቦ እያ። በዓል ስልጣን ኣግራብን እንስሳ ዘገዳምን ጨንፈር ዞባ ሰሜናዊ ቀይሕ ባሕሪ፣ ኣግራብን እንስሳ ዘገዳምን ንምዕቃብን ንምስሳንን ኣብ 2024 ዝተዓመ መደባት ስራሕ ብምግምጋም፣ ኣብ ውጥን ስራሕ 2025 ዘትዩ። ብ30 ጥሪ ኣብ ጊንዳዕ ኣብ ዝተቓንዐ ኣኼባ፣ ሓላፊ ጨንፈር ካፒተን ጸሃየ ተኽለ ኣብ ዘቕረቦ ጸብጻብ፣ ኣፍልጦን ንቕሓትን ሕብረተሰብ ንምብራኽ ዝተኻየደ ጽዑቕ ጎስጓሳት፣ ኣብ ምዕቃብ ሕሩም ሕዛእቲ ዓቢ ለውጢ ከም ዘምጸአ፣ ኣብ መደበራት ፈልሲ ጊንዳዕን ናቕፋን ዝተዳለወ ልዕሊ 20,000 ፈልስታት ድማ ብተሳትፎ ህዝብን ሓይልታት ምክልኻልን ከም እተተኽለን ኣብ ጽቡቕ ደረጃ ከም ዝርከብን ኣነጺሩ። ኣብዚ ግዜ እዚ፣ እኹል ዓቕሚ ሰብ ተመዲቡ ብዝካየድ ዘሎ ቀጻሊ ኮለላታት፣ ኩነታት ሕሩም ሃገራዊ ሕዛእቲ ኣብ ዝሓሸ ደረጃ ከም ዝርከብ፣ ካብቲ ከባቢ ርሒቐን ዝጸንሓ እንስሳታት ዘገዳም ከኣ ብብዝሒ ከም እተመልሳ ዝጠቐሰ ካፒተን ጸሃየ፣ ምስፋሕ መደበራት ፈልሲ፣ ምውሳኽ መቆጻጸሪ ነቑጣታት፣ ምክትታል ኣብ ምብራቓዊ ኣጻድፍ ተጀሚሩ ዘሎ ፕሮጀክትታት፣ ከምኡውን ምክያድ ጽዑቕ ጎስጓሳት ካብ ቀንዲ መደባት 2025 ከም ዝኾነ ገሊጹ። ሕሩም ሃገራዊ ሕዛእቲ ውጽኢታዊ ንክኸውን፣ ኩሉ ዜጋ ብሓላፍነት ክሰርሕ ዘዘኻኸረ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ፣ ተራን ኣበርክቶን ኣካላት መንግስቲ፣ ግንባርን ማሕበራትን ክዓዝዝ ጸዊዑ። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ድማ፣ ፍኑው መጓሰን ምውሳኽ ቁጽሪ ስድራ ቤታት ኣብ ውሽጢ ሕሩም ሕዛእትታት ንምግታእ፣ ምምሕዳር ዕቱብ ስጉምቲ ክወስድን ሕብረተሰብ ንቑሕ ተራ ክጻወትን ተማሕጺኑ። ኣብ መወዳእታ ተሳተፍቲ፣ ኣብ ከተማ ዝትከል ኣግራብ ዕቱብ ምክትታል ክግበረሉ፣ ብርሰት ኣብ ዝረኣየሉ ከባቢታት ናይ ምቁጽጻር ነቑጣታት ክውስኽ፣ ኣብ ሕብረተሰብ ዝካየድ ጎስጓሳት ድማ ክድፋኣሉ ዝብል ርእይቶታት ኣቕሪቦም። ኣብ ዞባ ሰሜናዊ ቀይሕ ባሕሪ፣ ካብ ናላይ ክሳብ ደብረ ቢዘን ዝዝርጋሕ 107,000 ሄክታር ሕሩም ሃገራዊ ሕዛእቲ ከም ዘሎ ዝፍለጥ እዩ። ኣብ ንኡስ ዞባ ዓዲ ቀይሕ ኣብ ሃብቲ ገረብ ብዝካየድ ጽኑዕ ሓለዋን ምክትታልን መጠን ብርሰት ብልዕሊ 80 ሚእታዊት ከም ዝነከየ ሓላፊ ቁጽጽር ኣግራብን እንስሳ ዘገዳምን ኣቶ ኣሕመዲን እስማዒል ገሊጾም። ኣብ ሴቢራሶ፣ ሕጼቶ፣ ካሪቦሳን ሓይነባን ንቑጣታት ምቁጽጻር ሳላ ዝተገብረ ከምኡ እውን ዓቕሚ ሰብ ተወሲኹ ጽኑዕ ሓለዋ ሳላ ዝተገብረ ብብዝሒ ዝረአ ዝነበረ ምቑራጽን ምፍሓምን ኣዝዩ ከም ዝጎደለ ዝሓበረ ኣቶ ኣሕመዲን፣ ንቑሕ ተራ ሕብረተሰብ ኣገዳሲ ከም ዝኾነ ኣብሪሁ። ሳዕቤናት ብርሰትን ረብሓታት ምግራብን ንምስራጽ ኣብ 21 ምምሕዳራት ከባቢ ጎስጓሳት ከም እተኻየደ ብምሕባር፣ ምዕቃብ ሃብቲ ገረብ ኣብ ሓለዋ ንዝተዋፈሩን ኣመሓደርቲ ከባብን ጥራይ ዝግደፍ ስለ ዘይኮነ፣ ሕብረተሰብ ምቁጽጻሩ ክሕይል ኣተሓሳሲቦም። ኣብ መወዳእታ ኣቶ ኣሕመዲን ኣብ ዝሓለፈ ሽዱሽተ ኣዋርሕ ኣብ ዘይሕጋዊ ንጥፈታት ብርሰት ኣግራብ ኣብ ልዕሊ ዝተሳተፉ ሕጋዊ ስጉምቲ ከም ተወስደ ሓቢሩ። ወኪል በዓል ስልጣን ኣግራብን እንስሳ ዘገዳምን ኣብ ንኡስ ዞባ ዓዲ ቀይሕ ኣቶ ግርማይ ኣብርሃ ብወገኑ፣ ካብ መፋርቕ 2024 ኣግራብ ክቑረጸሉ ይኽእል እዩ ተባሂሉ ኣብ ዝጥርጠር ቦታታት ብዝተገብረ መቆጻጸሪ ነቑጣታትን ጥቡቕ ሓለዋን ምቑራጽ ኣግራብ ጎዲሉ ከም ዘሎ ሓቢሩ። ኣብ ሓድሽ ዓዲ ንኡስ ዞባ ዒላ በርዒድ ሕርሲ ኣብ ትካላት ጥዕና ክብ ንምባል ኣብ ምብራኽ ንቕሓትን ምትብባዕ ነፍሰ ጹራትን ብውህደት ክስራሕ ጻውዒት ቀሪቡ። ሓላፊት መደበር ጥዕና ተሓጋጋዚ ነርስ ኣሮን ሙሉጌታ ንኤሪና ኣብ ዝሃቦ ሓበሬታ፣ ክትትል ቅድመ ሕርሲ ኣብ 2024 ካብቲ ናይ 2023 መጠናዊ ዕቤት ብምርኣይ 68 ሚእታዊት እኳ እንተበጽሐ፣ ሕርሲ ኣብ ትካል ጥዕና ግና ወሰኽ ከም ዘይተራእየ ብምሕባር፣ ኩሎም መሻርኽቲ ኣካላት ምስታ ትካል ጥዕና ተሓባቢሮም ክሰርሑ ተላብዩ። ኣብ ልዕሊ 40 ዓመት ዝዕድሚኦም ተርእዮ ሕዱር ሕማማት ጸቕጢ ደምን ሽኮርን ከየጋጥም በቲ ሓደ፣ እንተጋጢሙ ድማ ኩነታትካ ፈሊጥካ ሓልክታቱ ንምክልኻል ቀጻሊ ጎስጓስን ኣስተምህሮን ከም ዝካየድ ብምጥቃስ፣ ነተን ምሕድግ ዝበላ ከባቢታት ብመገዲ ኣጋር ሓካይምን በብእዋኑ ዝውደብ ወፍርታትን ከም ዝበጽሕወን ኣነጺሮም። ሓድሽ ዓዲ ሩባ ዓንሰባ ተጎዝጊዝዎ ስለ ዝሓልፍ፣ ሎሚ ዓመት ምስ ዝነበረ ሰናይ ክራማት ተርእዮ መልከፍቲ ሕማም ዓሶ ከይክሰት ብምስጋእ፣ ኣብ ምውሓስ ጽሬት ኣከባብን ተጠቃምነት ናሙስያን ብዝተኻየደ ውጽኢታዊ ስራሕ፣ ነቲ ኩነታት ንምቁጽጻር ከም ተኻእለ ነርስ ኣሮን ብተወሳኺ ገሊጾም። ጎኒ ጎኒ እዚ፣ ካብ 14 ክሳብ 45 ዓመት ንዝዕድሜን ደቂ ኣንስትዮ ክታበት ቴታኑስ፣ ካብ 9 ክሳብ 14 ዓመት ንዝዕድሜን ጎራዙ ድማ ክታበት መንሽሮ ክሳድ ማህጸን ከም ዝወሃብ ብምሕባር፣ ሸፈነ ክታበት ኣብ ትሕቲ 5 ዓመት ዝዕድሚኦም ህጻናት 100 ሚእታዊት ምዃኑ ኣፍሊጦም። መደበር ጥዕና ሓድሽ ዓዲ ኣብ ኣርባዕተ ምምሕዳራት ከባቢ ንዝጥርነፋ 20 ዓድታት ኣገልግሎት ትህብ። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ህዝባዊት ሪፓብሊክ ቻይናን ፓኪስታንን ቁጠባዊ፣ ዲፕሎማስያዊ፣ ወተሃደራውን ጸጥታውን ዝምድነአን ከደንፍዓ ተሰማሚዐን። እዚ ስምምዕ ዝተበጽሐ ኣብ ቻይና ዑደት ዝፍጽም ዘሎ ፕረዚደንት ፓኪስታን ኣሲፍ ዓሊ ዛርዳሪ ትማሊ 5 ለካቲት ምስ ፕረዚደንት ሺ ጂንፒንግ ካልኦት ላዕለዎት ሰብ መዝን ቻይና ኣብ ዘካየዶ ርክብ እዩ። ፕረዚደንት ሺ ጂንፒንግ ኣብ ዝሃቦ መግለጺ፣ ሃገሩ ምስ ፓኪስታን ኣብ ዝተፈላለዩ ዓውድታት ዘለዋ ምትሕብባር ንምዕማቑን ንምዕባይን ድልውቲ ምዃና ገሊጾም። ቻይና ከም ወትሩ ፓኪስታን ልኡላውነታን ግዝኣታዊ ሓድነታን ኣብ ምሕላው፣ ሽበራ ኣብ ምምካትን ምስ ሃገራዊ ኩነታታ ዝሰማማዕ ልምዓታዊ መገዲ ክትክተልን ከም ትድግፋ ፕረዚደንት ሺ ኣረጋጊጾም። ፕረዚደንት ፓኪስታን ኣሲፍ ዓሊ ዛርዳሪ ብወገኑ፣ ሃገሩ ኣብ ዓለማዊ መድረኻት ዝረአ ዘሎ ምቅይያራት ብዘየገድስ ኣብ ጎኒ ቻይና ደው ከም እትብል ብምሕባር፣ ንፖሊሲ ሓንቲ ቻይና ዘለዋ መርገጺ ደጊሙ ኣነጺሩ። ቻይና ኣብ ፓኪስታን ገዚፍ ወፍሪ ካብ ዘካየዳ ዘለዋ ሃገራት ምዃና ዝጠቐሱ ጸብጻባት፣ እቲ ወፍሪ ኣብ ቁጠባ ክልቲኤን ሃገራት እወታዊ ተራ ይጻወት ከም ዘሎ የረድኡ። እዚ ከምዚ ኢሉ እንከሎ፣ ሓይሊ ባሕሪ ሃገሩ ብዕድመ ሰራዊት ፓኪስታን ኣብዚ ወርሒ ኣብ ፓኪስታን ኣብ ዝካየድ ሓበራዊ ልምምድ ክሳተፍ ምዃኑ ሚኒስትሪ ምክልኻል ቻይና ገሊጾም። ወርሒ ጥሪ 2025 ኣቐዲመን ካብ ዝነበራ ወርሓት ጥሪ ብዓለም ደረጃ እታ ዝለዓለ መጠን ሙቐት ዝተመዝገበላ ኮይና ከም ዝሓለፈት ኣህጉራውያን ትካላት ሜትሮሎጂ ኣፍሊጠን። ብመሰረቶም ጸብጻባት ገምጋም መጠን ዋዒ ኣብታ ወርሒ ምስ ቅድሚ ኢንዱስትሪያዊ መዋእል ማለት ካብ 1850 ክሳብ 1900 ዝተመዝገበ ክነጻጸር እንከሎ ብልዕሊ 1.5 ዲግሪ ሴንቲግሬድ ክብ ከም ዝበለ ተፈሊጡ። እዚ ተርእዮ ገምጋም ዋዒ ዓለም ብ1.5 ዲግሪ ሴንቲግሬድ ከይውስኽ ንምግታእ ዝካየድ ዘሎ ጻዕሪ ዓቢ ብድሆ ምዃኑ ክኢላታት ኣጠንቂቖም። ብዓለም ደረጃ ከቢድ ክሊማዊ ምምዝባል ዘስዓበ ክሊማዊ ክስተት ማለት ኤልኒኖ ሓይሉ እናነከየ እኳ እንተመጸ፣ ንሱ ዘስዕቦ ባህርያዊ ሓደጋታት ገና ሳዕቤኑ ከቢድ ከም ዘሎ ጸብጻባት የረድኡ። ክሊማዊ ዋዒ ንምምካት ኣብ 2015 ኣብ ፈረንሳ ዝተበጽሐ ሃገራዊ ስምምዕ ዛጊድ ውጽኢት ከም ዘይተረኽቦ ጸብጻባት የረድኡ። ሩስያን ዩክሬንን ትማል 5 ለካቲት ተወሳኺ ምልውዋጥ ምሩኻት ከም ዘካየዳ ንጸብጻብ ሰብ መዚ ምክልኻል ክልቲአን ሃገራት ብምጥቃስ ማዕከናት ዜና ኣቃሊሐን። ብመሰረት ሓበሬታ ካብ ክልቲኡ ወገን 150 ምሩኻት ነናብ ሃገሮም ከም ተመልሱ ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ ሓቢሩ። እቲ ሚኒስትሪ ብተወሳኺ ሩስያውያን ምሩኻት ቅድሚ ናብ ሃገሮም ምምላሶም ኣብ ጎረቤት ቤላሩስ ሕክምናዊ መርመራ ይግበረሎም ከም ዘሎ ተገሊጹ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝውላዕ ንደሓር ኣብ መንጎ ክልቲአን ሃገራት ምልውዋጥ እሱራትን ኣስከሬናትን ክግበር ከም ዝጸንሐ ይፍለጥ። ኣብ ቦሊቪያ ካብ ወርሒ ሕዳር 2024 ጀሚሩ ዝወቅዕ ዘሎ ብርቱዕ ዝናብ ዘስዓቡ ሓደጋታት ዕልቕልቕ ሰብኣውን ንዋታውን ኣከባቢያውን ክሳራታት የውርድ ከም ዘሎ ተሓቢሩ። ብሰንኪ እቲ ተፈጥሮኣዊ ሓደጋ ብውሕዱ 23 ሰባት ክሞቱ ከለዉ፣ ቁጽሮም ዘይተነጸረ ሓያሎ ድማ ደሃዮም ጠፊኡ ከም ዘሎ ተገሊጹ። ብዘይካዚ በቲ ዕልቕልቕ ኣብ ትሕተ ቅርጺ ጽላት ሕርሻ ከቢድ ዕንወት ከም ዝወረደ ዝጠቐሱ ሰብ መዚ ቦሊቪያ፣ ልዕሊ 100,000 ስድራ ቤታት ብኣሉታ ተጸልየን ምህላወን ኣረዲኦም። መንግስቲ ቦሊቪያ ብሰንኪ እቲ ዕልቕልቕ ኣብ ዝተፈላለዩ ከባቢታት ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ሩስያ ኩሉ መዳያዊ ዝምድናታታ ምስ ሃገራት ኣፍሪቃ ንምድንፋዕ ዘለዋ ድልውነት ደጊማ ኣረጋጊጻ። ሚኒስትሪ ጉዳያት ወጻኢ ሰርጌይ ላቭሮቭ ብ4 ለካቲት ንሰብ መዚ ሃገሩ ኣብ ዝሃቦ መግለጺ፣ ኣብ መንጎ ሩስያን ሃገራት ኣፍሪቃን ዘሎ ፖለቲካውን ቁጠባውን ዝምድናታት እናማዕበለ ይመጽእ ከም ዘሎ ብምጥቃስ፣ ሃገሩ ንምብራኹ ተካይዶ ንጥፈታት ከም ተስፍሖ ኣረዲኡ። ሃገራት ኣፍሪቃ ፖለቲካውን ቁጠባውን ጽልወን ኣብ ኣህጉራዊ ጉዳያት እናዓበየ ይመጽእ ከም ዘሎ ዝጠቐሰ ሚኒስተር ላቭሮቭ፣ ሩስያ ኣብ ምሕያሉ ብዕቱብ ከም እትሰርሕ ኣነጺሩ። ሩስያ ሃገራት ኣፍሪቃ ኣብ ባይቶ ጸጥታ ቀዋሚ ባይታ ክወሃበን ተደጋጋሚ ጻውዒት ከቕርባ ካብ ጸንሓ ሃገራት ምዃና ይፍለጥ። ኩሉ መዳያዊ ዝምድና ሩስያን ሃገራት ኣፍሪቃን ብፍላይ ካብ ዝሓለፈ ቀረባ ዓመታት እናደንፈዐ ከም ዝመጽእ እዮም ጸብጻባት ዘረድኡ። ኣሜሪካ ንጸጥታዊ ቅልውላው ዞባ ማእከላይ ምብራቕ መሊሱ ዘኽርር ስጉምቲ ካብ ምውሳድ ክትሕየብ ሃገራት እቲ ዞባ ጸዊዐን። እዚ ዝተገልጸ ኣሜሪካ ንወሽመጥ ቓዛ ብምቁጽጻር መደባት ዳግመ ህንጸቱ ከምኡ እውን ጸጥታውን ማሕበረ ቁጠባዊ መዳያቱ ክትከታተል ምዃና ድሕሪ ምእማታ እዩ። ነቲ ፕረዚደንት ትራምፕ ከም ዝገለጾ ዝተጋውሐ መደብ ብትሪ ዝኾነና ሃገራት ማእከላይ ምብራቕ፣ ጉዳይ ወሽመጥ ቓዛ ንፍልስጤማውያን ጥራይ ዝምልከትን ንፍታሕ ክልተ ሃገራት ዝጥሕስን ከም ዝኾነ ኣነጺረን። እዚ ኣሜሪካ ዝገለጸቶ ነቲ ወሽመጥ ናይ ምቁጽጻር ውጥን ኣብ መንጎ እስራኤልን ምንቅስቓስ ሓማስን ዝተበጽሐ ስምምዕ ምቁራጽ ተኹሲ ኣብ ሓደጋ ዘእቱ ምዃኑ እዮም ምስቲ ዞባ ቅርበት ዘለዎም ወገናት ዘጠንቅቑ። ምምሕዳር ፕረዚደንት ዶናልድ ትራምፕ ፍልስጤማውያን ነበርቲ ወሽመጥ ቓዛ ናብ ግብጽን ዮርዳኖስን ክጉዕዙ ኣቐዲሙ ዝሃቦ መግለጺ ካብ ሃገራት ማእከላይ ምብራቕን ሃገራት ዓረብን ተሪር ተቓውሞ ከም ዝገጠሞ ዝዝከር እዩ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ብምኽንያት ዝኽሪ ስርሒት ፈንቅል ዝተዳለወ ምርኢት ስእልን ቅርጻን ሎሚ ተኸፊቱ። መውል ጨንፈር ጋሽ ባርካ ዝርግሐ ልቓሕ ብ60 ሚእታዊት ከም ዝዓበየ ገሊጹ። ኣብ ኢጣልያ፣ ቀጠርን ጀርመንን ዝነብሩ ኤርትራውያን ዝተፈላለያ ንጥፈታት ህዝባዊ ዲፕሎማሲ ኣካይዶም። ኣብ ዜናታት ወጻኢ፣ ቻይናን ፓኪስታንን ቁጠባዊ፣ ዲፕሎማስያዊ፣ ወተሃደራውን ጸጥታውን ዝምድነን ከደንፍዓ ተሰማሚዐን። ወርሒ ጥሪ 2025 ብዓለም ደረጃ እታ ዝለዓለ መጠን ሙቐት ዝተመዝገበላ ከም ዝኾነ ተገሊጹ። ሩስያን ዩክሬንን ተወሳኺ ምልውዋጥ ምሩኻት ከም ዘካየዳ ተቓሊሑ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ንዕለታዊ ዜና ስፖርት ሒዘ ክምለሰኩም እየ። ክሳብ ሽዑ ሰላም።